እሞ እንታይ ግበር ትብልኒ ዘለኺ? ኣብ ስምዒት ከም ዝኣቱ ምስ ገበርክኒ፣ ኣነ ድየ ጌገኛ ዋላ ንስኺ? ብቀደሙ ጥዑይ ክዳን ዘይትገብሪ፣ ዳርጋ ጥራሕ ነብስኺ፣ ወዲ ኣብ ጎንኺ ከም ዘሎ ረሲዕኺ፣ ናብዝን ናብዝን ክትብሊ፣ ክልቴና ዘይተጸበናዮ ነገር ረኺብና። ሕጅስ እንታይ ይኹን ኢኺ ትብሊ ዘለኺ? ለቺ ተቓጺላ፣ ቀይራ ሌላ ጸዊዓ ንሓደ ክገጥም ኣትዩ ካልእ ለኪሙ። እሞ ተጋጊና እየ ዝብለካ ዘለኹ። ንስኻስ ቁሩብ ልቢ ዘይትገብር፣ ክትኣርየለይ ኢለ ጸዊዐካ እምበር መኣስ ክተበላሽወኒ ኢለ። ኣንታ ሓፍተይ፣ ክተናኽፈኪ ከለኹ ደኣ በዓልቲ ሓዳር ኢልኪ ሕሳበይ ዘይትህብኒ ነበርኪ። ጥዑም ጥዑም ጥዒሙኪ ስቕ ኢልኪ ከምዛ ዘይነበርክስ ሕጂ ደላይኪ ምስ ረኸብኪ ኣፍኪ ዝሃበኪ ትዛረቢ። እቲ ፈለማ ዳርጋ መላእ ኣካላታ ዘርኢ ክዳን ጌራ ንየማን ጸጋም ክትብል ምስ ረኣየ፣ ብዝተኻእሎ መጠን ስምዒቱ ክቆጻጸር እንተፈተነ፣ የግዳስ ኣብቲ ስካላ ስካላ ደይቡ፣ ነታ ዝተቃጸለት ለቺ ኣውጺኡ፣ ነታ ሓዳሽ ክኣስራ ኣብ ላዕሊ ኮይኑ ክትቀበሎ ኢዱን ዓይኑን ንታሕቲ ምስ ሰደደ እምበኣር፣ ኣጥዋጥ ኣፈጢጡ ተቐቢሉ ዘወናወኖ ኮይኑ፣ ዝተባህሎ ገይሩ ንኸይወጽእ ነግፈር ክብል ጸኒሑ። እንታይ ደኣ እዚ ጸጉርኺ ክንደይ ደስ ክብለካ ኢሉ ምስ ሓዞ፣ ዝኾነ ግብረ መልሲ ካብኡ ናይ ምህዳም ድዩ ካልእ ስለ ዘይረኣየቶ፣ ሞራል ረኺቡ ሕቖኣ ምስ ተንከፎ ጓል ስቕ ስለ ዝበለት፣ ብድሕሪኣ ኮይኑ መላእ ኣካሉ ናብኣ ኣጸጊዑ፣ ኢዱ ናብ ኣጥባታ ምስ ሰደደ እውን ክትቁጣዕ ወይ ከተንጸርጽር ስለ ዘይተዓዘበ፣ ድሕር ሰለፋ እንታይ ተረፋ እዩ ነገሩ። ካብ ሰዓሳዕካ ተቆጻጸር እንዳበለ ኣንፈታ ብሓይሊ ናብኡ ጠውዩ ምስ ነብሱ ምስ ኣጋጨዎ ግዲ ኣእምሮኣ ንሱ ጸኒሑ ኮይኑ፣ ዝኣመኒ ዝዓይነቱ ዓይና ኣሚታ ከንፈራ ምስ ኣወጣወጠት፣ እንታይ ገበረ ከንፈራ ግዲ ኢሉ ሓዚኑሉ፣ ኣበይ ሽሻይ እንዳበለ ካብ ሃደም ደጊሙ ደጋጊሙ ሓመድ ምስ ገበሮ፣ ጓል ብደዋ ከተስለምለም ምስ ረኣየ ሒዝዋ ናብቲ ሳሎን ተጋደመ። ካብኡ ዝገላገሎም ኣብቲ ዝደለይዎ ናይ ስምዒት ደረጃ ምስ በጽሑ ጥራሕ እዮም። ነብሳ ምስ ኣረጋግአት ግና ዓብዪ ጌጋ ከም ዝፈጸመት ስለ ዝተረድኣ ብጣዕሳ ቅልው በለት። ነገር ገና ከሎ እምበር ምስ ወዓልካዮ ምጥዓስ እንታይ ፋይዳ ወይ ትርጉም ኣለዎ? ሰብኣይ ኣለዋ። ሰብኣያ ናይ ጉልበት ስራሕ ክሰርሕ ተካል እዩ ዝውዕል። ገዛ ከይጎደሎ ላዕልን ታሕትን እንዳበለ ድፋጩ ይበልዕ። ጓል ከኣ በዚ እግራ ትቐልዕ። ፈጺማ ምስ ወዓለቶ ቅሳነት ክትረክብ ኣይከኣለትን። ክንዲ ዝኾነ ድማ ስምዒትካ ክትቆጻጸር ኢልካ እንዳበለ ዝተሰሓለቶ። መወዳእትኡን ጌጋ ሓንቲ መዓልቲ ጥራሕ ክኾነላ ተተስፍያ ሰላሕ ኢሉ ከም ዝወጽእ ገበረቶ። ሰብኣይ ምስ መጸ ከም ቀደማ ደፊራ ክትጥምቶ ተጸገመት። ይዋኣዩ በዓል ገርሒ ልቡ ድማ ከየስተብሃለ ብድኻም ተሰኒፉ ስለ ዝነበረ ተሓጺቡ ተደሪቡ ንጽባሒቱ ኸኣ ብንግሆ ክትስእ እንድዩ ናብ መደቀሲኡ ኣበለ። ኣብ ጎኑ ምድቃስ ስክፍክፍ በላ። ሓጢኣት ተሸኪመ እንታይ ዝገብር ዘለኹ እንዳበለት ነብሳ ነቐፈት፣ ጸልአት። መወዳእቱ ግና ኣብ ጫፍ ጭብጥ ኢላ በጥ በለት። ጌጋ ሓደ መዓልቲ ግና ንሰሙን ጥራሕ ጸኒሑ። ከም ብሓድሽ ነቲ ወዲ ምስ ረኸበቶ፣ ገለ ፍሉይ ስጋ ስምዒት ክሕውጻ ምስ ጀመረ፣ እሞ ቡን ዶ ክብለካ ምስ በለቶ፣ ኢልኪ እንዳበለ ተተሓሒዞም ንገዝኣ። ብናታ ቋንቋ ቡን ግዲ ክዳንካ ምውጻእ ኮይኑ፣ ተቐዳዲማ ኣብ ከንፈሩ ዓሊባ። ሰብኣይ በቲ ዘይዓቕሙ ይሽከም፣ ንሳ ድማ ምስ እንዳማታ ሰብኣይ ኣብዚ ገዛ ገዛ ትጻወት። ምስኪናይ ዝወረዶ ሳሎን ደርጓዕጓኦም ተጸሚሙ ምስ ኣሕለፈ መዓር ምስኦም ኡፍ በለ። ስምዕኒ እንዶ ክሓተኪ፣ ጽምኣት ዘለኪ ክትመስሊ፣ ሰብኣይኪ ቁልሕ ኣይብለክን ድዩ? እንታይ ይምልከተካ እስከ? ምሽ ድሌትካ ብነጻ ትረክብ ኣለኻ? ንስኻስ ቁሩብ ምስ ሰይቲ ሰብኣይ ክትድቅስ ኣይትሓፍርን ዲኻ? ነጻ መኣዲ ተቐሪቡካ ኣሎ እንተ ኢለውንሲ፣ መን እዩ ሰሪሕዎ ኢለ ክሓትት ኣለኒ ማለት ድዩ? ግና ንሰብኣይኪ ትብድሊ ኣለኺ፣ ልቢ ግበሪ ኢልዋ ወጸ። መሊሳ ኣሕ እንታይ ዝገብር ዘለኹ እንዳበለት ብጣዕሳ መቕሎ መሰለት። ጸጉራ ነጸየት፣ በቃ ኣሕ እንዳበለት ኣስተማሲላ ናብ ነብሳ ምሕጸብ ኣበለት። ሰብኣያ ኣብ ገዝኡ እንታይ ይግበር ኣሎ ዋላ ሓደ እንዶ የብሉን። ነቲ ስራሕ ውዒሉ ከዕርፈሉ ዝደሊ ገዛ መዓት ጉድ ሒዙሉ ከም ዘሎ ኣበይ እሞ ኢልዎ። ወዮ ደኣ ኣየስተብሃለሉን ኮይኑ እምበር ባህርያ ሰበይቲ ፈጺሙ ተቐይሩ እዩ። መቸም ወዲ ገለ ገይሩላ ከይከውን እምበር ከምዛ ተጠዕስ ዘየበለት መሊሳ ምስ ረኸበቶ ድማ ካልእ ነገር እዩ ዝረኣያ። ክንዲ ዝኾነ እውን ናብ ካልእ እኳ ከይከውን ጎቲታ ናብ ገዝኣ ወሲዳ ድሌታ ምስ ገበረት ከም ኣመላ እንታይ ዝገብር ዘለኹ እንዳበለት ኣገርገረት። ኣይንሕሾ ኣይንሓምቆ፣ ንሳ ኣይትገድፍ ንሱ ግደፍ ኣይብል። ነገራት ሓንሳብ ከም ዋዛ ምስ ጀመርካዮ ቀልጢፉ ክሰደካ ስለ ዘይክእል ጥንቃቐ ምግባር ብጣዕሚ ኣገዳሲ ነገር እዩ። እንተኾነ ግና ንሳ ነዚ ዘንጊዓ ብተደጋጋሚ ነዚ ተግባር ክትፍጽሞ ኩሉ ግዜ ደሓን ሓደ መዓልቲ ግና ከም ዝበሃል ሰብኣያ ስለ ዝሓመመ ኣብ መንጎ ስራሕ መጺኡ ማዕጾ ገዝኡ ምስ ከፈተ ኣዝዩ ሕማቕ ነገር። ሰበይቱ ምስ ካልእ ወዲ ንሱ ጥራሕ ክትንክፎ ዝፍቀደሉ ንብረት ካልእ ክትናኸፍ ተዓዘበ። ኮይኑ እውን ሕርቃኑ ሰማይ እኳ እንተበጽሐ ደሓን እቶ ግና ኣብዚ ሸይጣኑ ክኣቱ ስለ ዘይደለየ ሰላሕ ኢሉ ብምውጻእ ነብሱ ኣረጋጊኡ ሓንቲ ጠለብ ጥራሕ ኣቕረበ፣ ንፋታሕ። ዋላ ኣብ እግሩ ተደፊኣ እንተለመንቶ እውን ኣቕቢጹ ተፋትሐ። ሓደ ንሱ ዘይተረድኦ ነገር እንተነይሩ ግና ንኣ ዝኾን ግዜ ዘይህባ ምንባሩ እዩ። ካብ ስርሑ ደኺሙ ስለ ዝመጽእ ተዓምጺጹ ክድቅስ ዝጓየ። ሰበይቱ ኮና ድማ ገለ ክትደሊ ግድን እዩ። መርኣያ ናቱ ድማ ናብ ካልእ ደደፋፊእዋ። ግና ንሳ እውን ኣግሂዳ ክትዛረብ ነይርዋ እምበር ንሱ ሕቑኡ ስለ ዝሃባ ጥራሕ ናብ ካልእ ክትከይድ ኣለዋ ማለት ኣይኮነን። ካብ ኮነ ኣብ ህይወትና ህይወት መጻምድትና እንታይ ይጎድል ኣሎ ኢልካ ምስ ነብስኻ ምዕላል ኣገዳሲ ነገር እዩ።